እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 14፣ ሓውሲ ከተማ ኣቪላ። ሜጋን ተምሃሪት መናቢት ዘኽታማት ኣብ ዝነበረትሉ እዋን፣ እቶም መማህርታ ነቲ ካብ ናታቶም ፍልይ ዝበለ ሰማያዊ ዝሕብሩ ዓይና ሪኦም፣ "ሜጋን ዓይኒ ሰይጣን፣ ሜጋን ህውከተኛ፣ ሜጋን ተባእሲት" ብምባል እዮም ዝጽውዕዋ ነይሮም። ንሳ ብህጻና እያ ኣብ ኣፍ ደገ ሓረስቶት ስድራ ቤት ተደርብያ ተረኺባ። እቶም ዝረኸብዋ ስድራ ከዕብይዋ ዓቕሚ ስለ ዘይነበሮም ናብ መናበይ ዘኽታማት ኣትያ። መናበይ ዘኽታማት ካብ ከተማ ኣቪላ ውጽእ ኢልካ ኣብ ዝርከብ ፒያሳ ቪቸንተ ዝበሃል ክፋል ከተማ እዩ ተደኪኑ። በግራብ ዝተሸፈነን ነዊሕ መካበብያን ዘለዎ ህንጻ ስለ ዝኾነ ብማዕዶ ዋላ ሓንቲ ክትርኢ ኣይትኽእልን። ኣመሓዳሪት ማማ ኣንጀለስ ዝበሃላ ብዕድመ ድፍእ ዘበላ ኣደ እየን። ሜጋን ወርቃዊ ጸጉሪ ርእስን ሰማያዊ ሕብሪ ዓይንን ዘለዋ ኮይና፣ ካብቶም ዝበዝሑ ጽልም ዝበለ ጸጉሪ ርእስን ቡናዊ ቆርበቶምን መሳቱኣ ፍልይ ዝበለት እያ ነይራ። ንሳ ብመልክዓ ጥራይ ዘይኮነ፣ ብኻልእ ባህርያታ እውን ካብቶም መዛኑኣ ፍልይቲ እያ። ብተፈጥሮኣ ሓያልን ጎራሕን ነብሳ ክኢላ ክትከይድ እትደልን እያ ነይራ። ኣብ ዝኾነ ጉዳይ ተምሃሮ መሪሕ ተራ ትጻወት። በዚ ምኽንያት እዚ ኣባላት ምምሕዳር መናበይ ዘኽታማት ገለ ፍጻመ እንተ ደኣ ተረኺቡ፣ ብታሕቲ ታሕቲ ኢድ ሜጋን ኣለዎ ኢለን እየን ዝጥርጥራ። ኣብቲ መዕቆቢ ዘኽታማት ብዙሕ ግዜ ምሕሳብ መግብን ካልእ ምዕግርጋርን ተኻይዱ እዩ። ሜጋን ነቲ ኩሉ ዝፍጸም ዝነበረ ትመርሖ ነበረት። ነቲ ምትእኻብ ናይቶም ቆልዑት ዳርጋ ናብ ሓደ ዝተወደበ ማሕበር ክትቅይሮ እያ ትፍትን። ብዕድመ መሰትኦም ክነሳ ኣብ ሓጺር ግዜ ብኹሎም ቆልዑ ሓያል ዝናን ተፈላጥነትን ኣጥረየት። ዛንታታት ትነግሮም፣ ዝኸበዶም ትምህርቲ ተረድኦም። በቲ ንሳ ትህቦም መምርሕን ትእዛዛትን ስለ ዝምሰጡ ብጽሞና ይሰምዕዋ። ብሓጺሩ ንሳ ንመሪሕነት ዝተፈጥረት ሰብ እያ። ሜጋን ግና ሓደ ርእሳ ዘሕምማን ዘሳቕያን ገና መልሲ ዘይረኸበትሉን ጉዳይ መንነት ነይርዋ። ሓደ መዓልቲ ሓንቲ ሰብ ሓቅነቱ ዘይተረጋገጸ ዛንታ ከምዚ ኢላ ዘንተወትላ። ኣቦኺ ዕዋላ እዩ ነይሩ። ከም ኣመሉ ክሰርቕ ብለይቲ ናብ ሓንቲ ሃብታም ተዋሳኢት ኣዕሪፋትሉ ዝነበረት ክፍሊ ኣተወ። ኣልማዝ ሰሪቑ ክወጽእ እንከሎ እታ ሰበይቲ ተበራቢራ መብራህቲ ወለዐት። መልክዑ ላልያቶ ስለ ዝነበረት ድማ ንፖሊስ ሓቢራ ኣእሲራቶ። ብድሕሪኡ ኸ ከተጣልል ሓተተት። ኣቦኺ ዕዋላ ጥራይ ዘይኮነ መልክዐኛ እውን ስለ ዝነበረ ነታ ተዋሳኢት ኣብ ፍቕሪ ኣእተዋ። ሓዳር መስሪቶም ንዓኺ ወለዱ። እምቧእ፣ ኣልማዝ ዝኣክል ዝውንኑ ሃብታማት እንተ ደኣ ነይሮም፣ ንምንታይ ናብ መናበይ ዘኽታማት ኣእትዮሙኒ? ኣይፈትዉንን እንድዮም ነይሮም? ኣዝዮም ይፈትዉኺ እምበር ነይሮም። ይኹን እምበር ሓደ መዓልቲ ኣብ ስዊዘርላንድ ኣብ በረድ እናተንሸራተቱ ከለዉ ኣቫላንች ተደርሚሱ ስለ ዝጸቐጦም ሞይቶም። ብድሕሪኡ ዝኣልየኪ ሰብ ስለ ዘይተረኽበ ናብዛ ኣቲኺ። ኣቫላንች እንታይ ማለት እዩ? ኣቫላንች ኩምራ በረድ ማለት እዩ። ስለዚ ማማን ባባን ምዉታት እዮም ማለት ድዩ? እወ። ኣብ መናበይ ዘኽታማት ዝነብሩ ቆልዑት ብዛዕባ ወለዶም ከምዚባ ከምቲባ እናበሉ ምዕላል ይፈትዉ ነበሩ። ሜጋን እውን ምእንቲ ከተዕልል ዛንታ ክትፈጥር ስለ ዝነበራ ሓደ ለይቲ ክትምህዝ ሓደረት። ባባ ኣብቲ ዝነበረ ኲናት ሕድሕድ ማዕርግ ካፕቴን ዝነበሮ ሓያል ወታደር መንግስቲ እዩ ነይሩ። ሓደ መዓልቲ ኣብ መንጎ እዞም ክልተ ተጻረርቲ ሓያል ኲናት ስለ ዝተኻየደ ተወጊኡ ናብ ሆስፒታል ተላኢኹ። ኣባል ሕክምና ዝነበረት ኣላይት ሕሙማት ስለ ዝፈተወቶ ፍልይ ዝበለ ክንክን ትገብረሉ ነበረት። እቲ ሽዑ ዝመስረትዎ ሌላ ናብ ፍቕሪ ዓሪጉ ስለ ዝተመርዓዉ ኣነ ተወሊደ። ባባ ምስ ሓወየ ተመሊሱ ናብ ዓውደ ኲናት ከደ። ብዙሕ ኣይጸንሐን ተሰዊኡ። ማማ ንዓይ ከተዕቢ ስለ ዝተጸገመት ኣብ ኣፍ ደገ ገዛ ሓረስቶት ስድራ ደርብያትኒ ከይዳ። ኣጋጣሚ እቶም ስድራ እውን ዓቕሚ ስለ ዝሓጸሮም ናብዚ መናበይ ዘኽታማት ኣምጺኦሙኒ። እዚ ዛንታ እዚ ብፍጹም ኣይኣምኑንን እዮም ኢላ ስለ ዝሓሰበት መሊሳ ካልእ ዛንታ ፈጠረት። ባባ ንፉዕ ተቓላሲ ኣርሑ ዝራቢ እዩ ነይሩ። ኣብ ስጳኛ ጉኑን ስም ነበሮ። ማማ ድማ ፍልጥቲ ተላሃይት ፍላሜንኮ እያ ነይራ። ኣብ ሓደ ኣጋጣሚ ምስ ተላለዩ ተመርዕዮም ሓዳር መስረቱ። ባባ ከም ኣመሉ ምስ ሓደ ኣዝዩ ገዚፍን ሓያልን ዝራብዕ ተጋጠመ። እቲ ኣርሓ ዝራብዕ ብቐርኑ ሓፍ ኣቢሉ ብርእሱ ስለ ዘውደቖ ሞይቱ። ብድሕሪኡ ማማ ከተዕብየኒ ስለ ዘይከኣለት ናብዛ ኣእትያትኒ። ጸኒሓ እውን ባባ ሓያል ወኪል ስለያ፣ በቃ ተምጽኦም ዝነበረት ሓሳባት መወዳእታ ኣይነበሮን። ኣብቲ መናበይ ዘኽታማት ካብ ናጽላታት ክሳብ ደቂ 14 ዓመት ዝዕድሚኦም 30 ቆልዑ ብሓንሳብ ይነብሩ። ልዕሊ ፍርቂ ዜጋታት እስጳኛ ክኾኑ እንከለዉ፣ ገለ ድማ ካብ 12 ዝተፈላለያ ሃገራት ዝመጹ ነይሮም። ሜጋን ምስ 10 ደቂ ኣንስትዮ ቆልዑ ኣብ ሓደ ክፍሊ እያ ትነብር። እተን መዳቕስታ ካብ ዝተፈላለያ ሃገራት ዝመጻ ስለ ዝነበራ፣ ብዙሕ ቋንቋታት ክትፈልጥ ሓጊዝዋ እዩ። ንሳተን ንኣሽቱ ኣብ ዝነበራሉ እዋን ዝበዝሕ ዕላለን ብዛዕባ ክዳን፣ ባምቡላን ካልእን ጥራሕ እዩ ነይሩ። ድሓር ምስ ጎበዛ ግና ኩሉ ዕላለን ብዛዕባ ፍቕርን ጾታዊ ርክብን ጥራይ ኮይኑ ነበረ። ሽዑ ምሸት ኩለን ምስ ደቀሳ፣ ሪቫልዶ ዝበሃል ሓደ ካብቶም መተዓብይተን ድምጹ ከይስማዕ ቀስ እናበለ ናብ መደቀሲ ኣዋልድ ኣተወ። ትኽ ኢሉ ናብቲ ሜጋን ዘላቶ ዓራት ከይዱ ኣብ ደንደስ ዓራት ኮፍ በለ። ቀስ ኢሉ፣ "ሜጋን፣ ሜጋን" ብምባል ተዳህያ። ሰንቢዳ ካብ ድቃሳ ብምትንሳእ፣ "ሪቫልዶ፣ እንታይ ደሊኻ መጺኻ?" ሓተተቶ። "ፈሪሐ፣ ምሳኺ ክድቅስ ደልየ።" ኣዘራርብኡ ስለ ዘእመና ሓዚናትሉ፣ "ብሓቂ ፈሪሕካ? ሕራይ በል ደቅስ" በለቶ። ክልቲኦም መሳቱ ደቂ 13 ዓመት እዮም ነይሮም። ሪቫልዶ መብዛሕትኡ እዋን ገለ ዘሰንብድ ሕልሚ ብምሕላም ካብ ድቃሱ ባህሪሩ ይትንስእን ይበክን ነበረ። ኩሎም እቶም መዛንኡ ኣብ መመገቢ ኣዳራሽ ምስ ተኣኻኸቡ ይድህልዎን የናሽውዎን። ሜጋን ግን ስለ ትሓዝነሉ ትከናኸኖ ነበረት። ሪቫልዶ ምስኣ ሓቢሩ ደቀሰ። ሓሚሙ ከይከውን ንምፍታሽ ግንባሩን ገጹን ዳህሰሰቶ። ለካስ ተሰኪፉ ድምጺ ኣየውጽእን እምበር ይነብዕ እዩ ነይሩ። ስለ ዘሕዘና ኸኣ፣ "በቃ በቃ፣ ኣጆኻ ኣይትብከ" እናበለት ርእሱ እናደራረዘት ኣበደቶ። በጻብዕታ ርእሱ ክትደራርዞ እንከላ ኣካላቱ ገለ ምቾት ስለ ዝፈጠረሉ፣ "ሪቫልዶ፣ እንታይ ትገብር ኣለኻ?" ብሓውሲ ተግሳጽ ሓተተቶ። ስምዒቱ ክቆጻጸር ስለ ዘይከኣለ መሊሱ ትንክፍ ኣበላ። ሕጂ ግን መዳቕስታ ከይሰምዓ ተሰኪፋ ወላ ሓንቲ ከይተዛረበቶ ስቕ በለት። "ሜጋን፣ ኣነ ኣዝየ ዝፈትወኪ። ኣብዛ ዓለም ወለዲ፣ ኣዝማድ ይኹኑ ኣሕዋት የብለይን። ንስኺ ኢኺ ሓንቲ ዘለኽኒ። ዓለም እሞ ገና ኣይረኣኻያን ዘለኻ፣ ብሕጂ ኢኻ ክትሪኣ። በጃ ከምኡ ኣይትበልኒ። ኣብዛ ዓለም ብጀካኺ ዘተባብዓንን ዝድግፈንን ሰብ የብለይን።" "ከምኡ ኣይትበል፣ ገና ኢኻ ዘለኻ፣ ብዙሕ ኣይተስተማስል። ሕጂ እውን ንስኺ ኢኺ ዘለኽኒ።" ዘረባ በዚሑ መዳቕስታ ካብ ድቃሰን ከይበራበራ ስለ ዝሰግአት ስቕ ክብለላ ምእንቲ፣ "ሕራይ ሰሚዐካ" በለቶ። "እሞ ኣቲ ሜጋን በጃኺ ካልእ ነገር ሓትታ።" "ኖ፣ ከምዚ ትብሎ ዘለኻ እሞ ፍጹም ኣይከውንን እዩ" ትሪ ኢላ ገሰጸቶ። ጾታዊ ርክብ ከም ዘይኮን ምስ ሓበረቶ ንግዜኡ ስቕስቕ ኮነ። ተቐይማትለይ ኢሉ ስለ ዝሓሰበ፣ "ረቢሸኪ መስለኒ ኣይትሓዝለይ፣ ናብ መደቀሲየይ ክኸይድ" ብምባል ተንሲኡ ኸደ። ብዙሓት ስድራ ቆልዑ ወሊዶም ከዕብዩ ስለ ዝሓቱ፣ መዓልታዊ ብውሑድ ሓደ ቆልዓ እናተጸውዐ ናብ ኣመሓዳሪት ይቐርብ እሞ፣ ብኡ ኣቢሉ ድማ ምስቶም ከዕብይዎ ዝወስድዎ ስድራ ይኸይድ ወይ ትኸይድ። እቶም ቆልዑ ከምዚ መጺኦም ክወስድዎም እንከለዉ ባህታ ስለ ዝፈጥረሎም፣ ተርኦም ክትመጾም ይጽበዩ። ናተይ ዝብልዎ ስድራ ክህልዎም ብጣዕሚ እዮም ዝሃርፉ። እተን ኣመሓዳሪት ስም ክጽዋዕ ኣብ ዝመጻሉ፣ ኣነ ዶ እጽዋዕ እኸውን እናበሉ ሃንቀው ይብሉ። ሜጋን መሳቱኣ ተጸዊዖም፣ ገሊኦም ናብ ሃብታማት ነጋዶ፣ ገለ ናብ ምሁራት ስድራ ወዘተ ክውሰዱ ትዕዘብ ነበረት። ክንደይ ብድሕሪኣ ዝኣተዉ ተጸዊዖም ከይዶም። ንሳ ግን ኣይትጽዋዕን። እዚ ድማ ይገርማ ነበረ። ሓደ መዓልቲ እተን ዝናብይኦም ዝነበራ ሰራሕተኛታት ነንሕድሕደን፣ "ንፍዕቲ ቆልዓ እያ፣ ይኹን እምበር ዘረባ ሰብ ዘይትሰምዕ ብርእሳ ትኸይድ ስለ ዝኾነት ንዓኣ ምዕባይ ቀሊል ኣይኮነን። ዝገርመኪ ሓደ መዓልቲ ክልተ ኮራኹር ሓቢኣ ካብቲ ተረፍ መረፍ ክትምግቦም ጸኒሓ፣ ፍጹም መትሓዚ የብላን" ኢለን ከዕልላ ሰምዓተን። እንታይ እዚ ጥራይ፣ ቀንዲ መራሒት ኣድማ እውን ንሳ እያ። እተን ኣመሓዳሪት ኣዝየን እየን ዝጸልኣኣ። በንጻሩ እቶም መሳቱኣ ይፈትዋን የፍቅርዋን፣ ብፍሉይ ድማ ይጥምትዋ። ኣባ በርናንዶ ሰሙናዊ እዮም ክሳብ መደቀሲ ክፍሎም ብምእታው ዝበጽሕዎም። ሜጋን ድማ ፍልይ ብዝበለ ምምጻእ ናቶም ብሓጎስ ትጽበዮም። ንሳ ሓያል ኣንባቢት ስለ ዝኾነት መጽሓፍቲ ካብ ጥቓኣ ኣይትፈልን። ነዚ ተውህቦኣ ኣባ በርናንዶ ይኹኑ ወይዘሮ ኣንጀላ ይፈልጥዎ እዮም። ኣቀራርባ ኣባ በርናንዶ ስለ ዝፈኹሳ ምስ ካልእ ሰብ ፍጹም ዘይትዛረበሉ ነገር ምስኦም ብግልጺ ትዝትየሉ። ተደርብያ ምስ ተረኽበት እቶም ዝረኽብዋ ሓረስቶት ስድራ ትኽ ኣቢሎም እዮም ናብ ኣባ በርናንዶ ኣምጺኦማ። ኣባ ድማ ምስ ወይዘሮ ኣንጀላ ዘትዮም ናብዚ መናበይ ዘኽታማት ኣእትዮማ። ንሶም ነጻ ኮይኖም ስለ ዘዕልልዋ ሓደ መዓልቲ ከምዚ ኢላ ሓተተቶም፣ "ኣባ፣ እቶም ዝረኽቡና ሓረስቶት ስለምንታይ ከዕብዩኒ ዘይከኣሉ? ስምዒታ ከይትንከፋ ተሰኪፎም ከዕብዩኺ ደስ ምበሎም ነይሩ። ኣጋጣሚ ግና ጥዕና ዘይነበሮም ሽማግለታት ስለ ዝነበሩ ኣይከኣሉን። እቶም ናይ ደም ወለደይከ ስለምንታይ ደርብዮምኒ? ቁሩብ ኣፍልጦ የብልኩምን? ብዛዕባኦም ኣፍልጦ የብለይን። ምናልባት ግን ንሳቶም እውን ከዕብዩኺ ስለ ዝተሸገሩ ክኾኑ ይኽእሉ እዮም። እናዓበየት ኣብ ዝኸደት ናብ ቤተ ክርስቲያን ኣዘውቲራ ክትመላለስ ጀመረት። ኩሉ መምርሒ ካቶሊካዊት ቤተ ክርስቲያን ኣጽኒዓቶ እያ። ጽሑፋት ቅዱስ ኣጎስቲኖ፣ ቅዱስ ፍራንሲስን ካልኦት ልዕሊ ደርዘን ቅዱሳን መጽሓፍትን ኣንቢባ ወደአት። ሓደ መዓልቲ ኣባ ከም ወትሩ ምስ መጹ፣ "ኣባ፣ ኣነ ገዳም ኣትየ ድንግል ክኸውን እደሊ ኣለኹ" በለቶም። ኩሉ ድሌታ ይፈልጡ ስለ ዝነበሩ ብኢዳ ሒዞም፣ "ንስኺ ደኣ ቀደሙ ንፍዕቲ ካቶሊክ እንዲኺ። እንተኾነ እቲ ገዳም ንግዜኡ ቁጠባዊ ጸገም ስለ ዘለዎ ቁሩብ ክትዕገስና ኢኺ። እስከ ሓደ ሓደ ሕቶታት ክሓተኪ" ብምባል ክዛረብዋ ጀመሩ። "ኣብቲ ሰማይን ምድርን ዝፈጠረ እግዚኣብሔር ኣምላኽ ትኣምኒ ዶ?" "እወ፣ እኣምን።" "ኣብቲ ሓደ ውላዱን ምእንታና ክብል ብዙሕ ዝተሳቐየ ጎይታና የሱስ ክርስቶስንከ ትኣምኒ ዶ?" "እወ፣ እኣምን።" "ኣብ መምርሒታት ቅድስቲ ካቶሊካዊት ቤተ ክርስቲያን ኣማልኽትን ከምኡ ድማ ድሕሪ ሞት ዘሎ ዳግማይ ህይወት ትኣምኒ ዶ?" "እወ፣ እኣምን" ደጊማ መለሰትሎም። ኩሉ ሕቶን መልስን ምስ ወድኡ ናብ ገጻ ኡፍ ኢሎም ኣስተንፈሱላ። ነቲ ቅዱስ መንፈስ በቲ እስትንፋሶም ተቐበለቶ። ሜጋን ጓል 15 ዓመት መሊኣ ጎበዘት። ጽቡቕ ጸጉሪ ርእስን ስሩዕ ኣካላትን ትውንን ምልክዕቲ ወይዘሪት ኮነት። ካብ መሓዙታ ፍልይ ብዝበለ መልክዓ ደመቐ። ሓደ ንግሆ ናብ ቤት ጽሕፈት ተጸዊዓ መጸት። ኣባ በርናንዶ ምስ ወይዘሮ ኣንጀላ እናዕለሉ ጸንሕዋ። "ኣባ፣ ከመይ ቀኒኹም?" በለቶም ገጾም ምስ ረኣየት ተሓጒሳ። ኣባ ኣጸፌታ ብምሃብ፣ "ሜጋን ጓለይ፣ ከመይ ቀኒኺ?" ብምባል ብሕቶ መለሱላ። ድሕሪ ሰላምታ ኣመሓዳሪት ዘረባ ጀመራ። "ሜጋን፣ ሕጂ ጸዊዕናኪ ዘለና መምርሒ ትካል ከነብርሃልኪ ስለ ዝደለና ኢና።" ስለ ዝተጨነቐት ከይተፈለጣ ዝበደለቶ ነገር እንተለዋ ክትዝክር ፈተነት። ዝዝከራ ዋላ ሓንቲ በደል ስለ ዘይተረኽበ ግና፣ "እንታይ ዝበደልኩ ኣሎ ድዩ?" ብምባል ሕንቕንቕ ኢላ ሓተተት። "ዋላ ሓንቲ ዝበደልክዮ የለን። ይኹን እምበር እዚ መናበይ ዘኽታማት ገደብ ዕድመ ስለ ዘለዎ፣ ንስኺ ድማ 15 ዓመት መሊእኪ ስለ ዝኾንኪ፣ ካብዚ መናበይ ክትፋነዊ ኢኺ።" ነቲ ሕጊ መናበይ ዘኽታማት ትፈልጦን ትቕበሎን እኳ እንተኾነት፣ ናተይ ትብሎ ስድራ ይኹን መቕርብ ስለ ዘይነበራ ግና፣ ዳግማይ ኣብ ሓሰረ መከራ ከይትወድቕ ተሻቐለት። "ማማ፣ ክትፋነዊ ኢኺ ዲኽን ትብላኒ ዘለኽን?" ኩላቶም ማማ ኢሎም እዮም ዝጽውዕወን። ተሰኪፈን ልዝብ ኢለን፣ "እወ፣ በዚ ሕጊ ትካል ክንከይድ ከም ዘለና ስለ ንግደድ፣ ከም ሰራሕተኛ እዚ ትካል ክንቅበለኪ ንኽእል ኢና። ከም ተናባይት ግን ኣብቂዕኺ ኢኺ።" ትብሎ ስለ ዘይነበራ ተዓኒዳ ስቕ በለት። ክልቲኤን ክዘራረባ እንከለዋ ስቕ ኢሎም ክሰምዑ ዝጸንሑ ኣባ በርናንዶ፣ "ሜጋን፣ እንታይ እዩ መደባትኪ? ናበይ ክትከዲ ትሓስቢ?" ብምባል ኣከታቲሎም ሓተትዋ። ትኸዶ ቦታ ከም ዘለዋ ክትሓስብ ዝን በለት። ይኹን እምበር ዋላ ሓንቲ ኣማራጺ ኣይነበራን። ሜጋን ጓል 12 ዓመት ምስ ኮነት እያ ካብ ናብ መናበይ ዘኽታማትን ገዳምን ዝበጻጻሕ መልእኽቲ ክትለኣኽ ጀመረት። እዚ ድማ ምስቲ ገዳም ምቅርራብ ክትፈጥር ኣኽኢልዋ። ህይወት ደናግል ጽቡቕ እያ ፈሊጣቶ። እተን ደናግል ብስነ ስርዓት ክጓዓዛን ክጽልያን ክትርእየን እንከላ ትምሰጥ ነበረት። በቲ ምምልላስ ምስ እናቴ ኢዮሪስ ደሓን ምቅርራብ ኣጥርያ ነበረት። ንሰን እውን ይፈትዋኣን ብፍሕሽው ገጸን ይቕበላኣን ነበራ። ኩሉ ግዜ ብዛዕባ ኣመጻጽኣ እተን ደናግል ንእናቴ ክሓተን ትብል ስለ ዝነበረት፣ "እዘን ደናግል ንምንታይ እየን ናብዚ ገዳም ኣትየን?" ብምባል ሓተተተን። "ብዝተፈላለየ ምኽንያት እየን ናብዚ ገዳም መጽየን። ዝበዝሓ ባዕለን መኒነን ምስ የሱስ ቃል ኪዳን ኣሲረን ዝመጻ ክኾና እንከለዋ፣ ገሊአን ድማ ምንባር ትርጉም ይስእናሉ እሞ ናብዚ ይመጻ። ደሓር ግና ትርጉም ምንባረን ፍቕሪ የሱስ ምዃኑ ይኣምና። ገሊአን ድማ ኣለኹልኪ ዝብለን ብዘይምርካበን ተስፋ ስኢነን ይመጻ። ናብዚ ምስ ኣተዋ ትምህርቲ ሃይማኖት ምሂርና ተስፋ ነስንቐን። ካብ ስድራ ቤተን ጠፊአን ዝመጻ፣ ብተነጽሎ ዝሳቐያ ዝነበራ፣ እቲ ምኽንያት ብዙሕን ዝተፈላለየን እዩ" ዘርዚረን ገለጻላ። እቲ እናቴ ቅድሚ 3 ዓመት ዝበልኣ ኣብ ርእሳ ሰፊሩ ስለ ዝነበረ፣ ሕጂ ሃንደበት "ናበይ ክትከዲ መደብኪ?" ምስ ተባህለት፣ ከም ሓሳብ ኣብ ቅድሚኣ ግትር ዝበለ ገዳም ምእታው ዝብል እዩ ነይሩ። ንኽልቲኦም በብተራ ድሕሪ ምጥማት፣ "ኣነ ገዳም ክኣቱ እየ ዝደሊ" በለቶም። ኣባ ስለ ዝተቐበልዋ፣ ልክዕ ድሕሪ 6 ሰሙን ናብቲ ገዳም ኣተወት። ምስተን ዝጸንሓ ደናግል ኣሓት ድማ ኣባል ስድራ ኾነት። ሜጋን ኣብቲ ገዳም ከም ዓቃቢት መጽሓፍቲ እያ ተገልግል ነይራ። በቲ ኣብኡ ዘሎ ዝተፈላለየ መጽሓፍቲ እኳ ብዙሕ ትግረም እንተነበረት፣ ብፍላይ ግና በቲ ደናግል ዝረዳድኣሉ መዋእል ዝገበረ መምሃሪ ቋንቋ ምልክት መጽሓፍ ኣዝያ ትግረምን ትድነቕን። እቲ መጽሓፍ ነንሕድሕደን ንኽረዳድኣ ዘኽእለን 472 ምልክታት ኣለዎ። በቲ ምልክት እየን ድማ ከም ድላየን ዝረዳድኣ። ንኣብነት እናቴ ኢዮሪስ ነቲ ቤተ መጽሓፍቲ ንገፍዮ ክብላ እንተደልየን የማናይ ኢደን ንጸጋማይን የማናይን የብልኦ። ሓንቲ ርእሳ ዝሓመመት ድንግል ሕማማ ንእናቴ ክትሕብር እንተደልያ ጫፍ ኣመልካቲቶ ኣጻብዕቲ ብየማናይ ጉንቦ ኢዳ ብምጽቃጥ ትሕብር። እናቴ ዝኾነ ቅጽበታዊ መልሲ ክህባሉ ዘይክእላ ሕቶ እንተ ደኣ ቀሪቡለን ድማ የማነይቲ ኢደን ኣብ ዳሕረዋይ ክፋል መንኩበን ኣንቢረን ቀስ ኣቢለን ንቕድሚት ጽቕጥ ጽቕጥ የብልኦ። እዚ ድማ ጽባሕ ማለት እዩ። ሓደ መዓልቲ ኣብ ወርሒ ሕዳር ሓንቲ ካብተን ደናግል ስለ ዝዓረፈት ስነ ስርዓት ስንብታ ይካየደላ ነበረ። እዚ ንሜጋን ናይ ፈለማ ኣጋጣሚ እዩ። እቲ ስነ ስርዓት በቲ ህድእ ዝበለ ድምፂ ደወል እዩ ጀሚሩ። ኩሉ እቲ ኣገባብ ብቕደም ተኸተል እዩ ዝካየድ። እዚ ስርዓት እዚ ኣብቲ ገዳም ካብ 1030 ዓመተ ምህረት ዝጀመረ ኮይኑ ከምኡ ኢሉ ድማ ክሳብ ሕጂ ይቕጽል ኣሎ። ነቲ ኩሉ ኣሰራርሓ ዝመልክኦ ብዕድመ ዕብይ ዝበላ ደናግል ተመሪፀን ነታ ትሰናበተን ዘላ ድንግል ተንበርኪኸን ይጽልያላ። እናቴ ናይ መወዳእታ ስንብት ግዜ ከም ዝኣኸለ ንምብራህ ብየማነይቲ ኣጻብዕተን ኣብ ግንባረን ትንክፍ ኣቢለን ናብ ኣፍ ልበን ከምኡ ድማ ካብ የማናይ መንኩበን ናብ ጸጋማይ መንኩበን ትንክፍ ብምባል ምልክት መስቀል ገበራ። ናይ መወዳእታ ጸሎት ምስ ተፈጸመ ነቲ ሬሳ ኣብ ጥቕኡ ሽምዓ ወሊዐን ንሓደ ሰዓት ንበይኑ ይገድፍኦ። እዚ ማለት እታ ትንፋስ ብሰላም ናብ መዕረፊኣ ክትከይድ ተባሂሉ ዝግበር ስነ ስርዓት እዩ። ብድሕሪኡ ነቲ ሬሳ ብግቡእ ሓጺበን ከምቲ ዘወትር ትለብሶ ዝነበረት ኩሉ ክዳውንታ የልብስኣ። ሰንደል ጫማ እውን ይወድያላ። ክልተ ደናግል ኣብ ክልተ ጎኒ እቲ ሬሳ ኣብ መንበር ኮፍ ክብላ እንከለዋ፣ እተን ካልኦት ድማ ኣብ ጸግዒ ብምዃን ሙሉእ ለይትን ቀትርን ክጽልያላ ይሓድራን ይውዕላን። ንጽባሒቱ ድሕሪ ቀትሪ ናብቲ መካነ መቓብር ወሲደን ሰለስተ ብሓደ ጎኒ ሰለስተ ድማ በቲ ሓደ ኮይነን ቀስ ኣቢለን ናብቲ ጉድጓድ የንብርኦ። ካልኦት ክልተ ድማ ነቲ ሓመድ ቀስ ኣቢለን ብምድባይ ይቐብራ። ምእንቲ እግዚኣብሔር ኣብ ገነቱ ክቕበላ ሰለስተ ግዜ ጸሎት የዕርጋ። በዚ ድማ ስነ ስርዓት ቀብሪ ይፍጸም። ናብራ ገዳም ንሜጋን ቁሩብ ርግእ ዝበለ ህይወት ክትመርሕ እኳ እንተሓገዛ ፍጹም ሓጎስ ክትረክብ ግን ኣይከኣለትን። ብዛዕባቶም ኣብ መናበይ ዘኽታማት ዝገደፈቶም ብጾታ ከመይ ኮን ይህልው እናበለት ትጭነቕ። ብዛዕባ መንነታ ትሓስብ። እዞም ሓሳባት እዚኣቶም እናመላለሱ ስለ ዘጨነቕዋ ሓደ መዓልቲ ናብ እናቴ ኢየሩስ ከይዳ ብዛዕባኡ ነገረተን። እናቴ ስቕ ኢለን ክሰምዓ ድሕሪ ምጽናሕ፣ "እዛ ጓለይ፣ እዚ ኣብ በይንኺ ጥራይ ዘጋጥም ዘይኮነ ኣብ ኩላትና ዝረአ ዝነበረን ዘሎን እዩ። ንሕና ነዚ ከምዚ ዓይነት ነገራት መንፈሳዊ ድኽመት ኢና እንብሎ። መሳርሒ ሰይጣን ድማ እዩ። ድሕሪ እዋን ምስ ለመድክዮ ባዕሉ ክገድፈኪ እዩ።" ክትጭነቕ ከም ዘይብላ ነገርኣ። ከምቲ እናቴ ዝበልኣ መዓልታት ሓልዩ ኩሉ ክገድፋ እንከሎ ብዛዕባ መንነታ ግና ካብ ምጭናቕ ኣዕሪፋ ኣይትፈልጥን። "ኣብዚ ዓለም ብህይወት ክሳብ ዝሃለኹ ጓል መን ምዃነይ ከይፈለጥኩ ክነብር" ብምባል ምውሓጥ ኣብያ። ብዙሕ ትሓስብን ትጭነቕን ድማ ነበረት። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረ ማርያም። ምዕራፍ 14 ኣብዚ ተዛዚሙ ኣሎ። ምዕራፍ 15 ኣብ ዝቕጽል ክፋል።